ጠንካራታት ሰባት አለው ሓደ ግዜ ድማ ለባማት እንብሎም ሰባት ውን አለው ከምኡውን ምስ ገዛእ ርእሶም ክዛተዩ ዕድል ዘይረኽቡ እሞና ውድቀት ዝጓዓዙ ሰባት ውን አለው ስለዚ ሎሚ መንነት ናይዞም ናብ ውድቀት ዝጓዓዙ ሰባት ኢና ብዝርዝር ክንርኢ ኣብዛ ሎሚ ተዳለወት ቪድዮ ኣብ ሂወትካ ከገጥሙካ ዝኽእሉ 5 ባህርያት ናይቶም ዘይጠቕሙ ወይ ድማ ዓያሹ ዝበሃሉ ሰባት ክነስተውዕል ኢና እዛ ቪድዮ እዚኣ እንተዘይመቻትካ ንባዕላ ሻድሸይቲ ምልክት ክትኸውን ስለትኽእል ብትኹረት ተኸታቲልካ ክትእረምን ናብ መስመር ክትምለስን ኣለካ ስለዚ በቐጥታ ናብዛ ቪድዮ ንእቶ ነዛ ቪድዮ ላይክ ብምግባር ጀምር ስድራ ናይ ዝኦም ነገር ቻናልና ተዘይኮንካ ድማ ከምዚኦም ዝበሉ ጠቐምቲ ቪድዮታት ኣብ ሰሙን 2 ግዜ ንኽበፅሑካ ሰብስክራይብ ብምግባር ኣባል ስድራ ቤትና ኹን ቀዳማይ ምልክት ምጭዳር እዩ እቲ ሰብቲ ምጭዳር ወይ ድማ ኣብ ነገራት ብቁጥዕን ብዓውታን ምዝራብ ዓብይ ምልክት ልቦና ከም ዝኾነ ገይሩ ይሓስብ ምጭዳር ንሓደ ነገር ቅኑዕን ሓቀኛን ከም ዝገብሮ ዝኣምን ሰብ ኣብ ማእኸል ክትዕ ምኽንያታውያን መረዳእታን ዘለዎን ሓሳብ ምዝኣቱ ድምፁ ዝጠፍእ ኣብቲ ክትዕ ባዶ ጭድርታ ዝጭድር ሰብ ኣጋጢምካ ይፈልጥ ዶ እቲ ሓቂ ከምዚ እዩ ዓውታ ድምፂ ምስ ክብሪ ሓሳብ ማዕረ ኣይኮነን ከምዚኦም ዝበሉ ሰባት ግና ልክዕ ብጭድርታ ክዛረቡ ከለው ነቲ ክትዕ ዝዕወትሉ ይመስሎም ኣብ ዝኾነ ቦታ ኮይኖም ብቁጣዕን ዓዊሎምን ይዛረቡ ኣብ ማሕበራዊ ሚድያ ብዛዕባ ኩሉ ነገር ብሕርቃን ይፅሕፉ ምንጩ ዘይፍለጥ ሓበሬታ እናምፁ ይዛረቡ እዚ ካብ ሓቀኛ ልቦናን ንቕሓትን ፍጹም ተጻራሪ ነገር እዩ ሓቀኛ ልባም ሰብ መዓስ ስቕ ክብል መዓስ ክዛረብ መዓስ ደው ኢሉ ክሓስብ ከምኡውን መዓስ መልሲ ክህብ ከም ዘለዎ ኣጸቢቑ ይፈልጥ እዩ እቲ ጨዳሪ ሰብ ግና ምናልባት ካብኡ ዝሓሸ ለባም ሰብ ሓሳብ ኣልዒሉ ንሱ ክሽፍን ይኽእል እዩ ዝብል ስግኣት ስለ ዘለዎ ነገራት ብጭድርታን ብቁጥዕን ክሽፍን ይጅምር ንዕኡ ጭድርታን ፍልጠትን ተደናጊርዎ ኣሎ ዝዛረብ ንምርዳእ ዘይኮነስ ንምብላፅ እዩ ብሓፂሩ ነቲ ሰብቲ ከምቲ ዝተባላሸወ ኣላርም መኪና ጌርካ ቁፀሮ ከይተተንከፈ ዝጭድር ክጭድር ኣብ ዝግብኦ እዋን ድማ ስቕ ዝብል ስለዚ እቲ ዝዓበየ መከራኸሪ መገድኻ ድምፅኻ ልዕል ምባል እንተኾይኑ ሕጂ እውን ደው ኣቢሎ እሞ ብዕምቆት ምንባብ ጀመር ካልኣይ ምልክት ኢጎ እዩ ንኢጎ ወይ ድማ ንኣነነት ልክዕ ከም ሃይማኖት ምምላኽ እዩ ዓያሹ ሰባት ንኢጎ ልክዕ ከም ዋንጫ ዓወት ገይሮም እዮም ዝርእይዎ ከምዚ ዝበለ ሰብ ፈፂሙ ይቕረታ ኣይሓትትን ሓገዝ እውን ኣይደልን ሰባት ካብ ዝሕገዝዎ ሞት ይመርፅ መንገዲ እንተጠፊእዎ እኳ ንሰባት ምሕታት ከም ስዕረት እዩ ዝቆፅሮ ሂወቱን ታሕቲ እናኸደ ከሎ ንዓኻ ግና ብዛዕባ ሂወት ክመኽረካ ይፅዕር ወትሩ ቅኑዕ ስለ ዝኾንኩ ፈፂመ ክጋጋይ ይኽእልን እየ ዝብል ሰጠወየ እምነት ኣለዎ በዚ ምኽንያት እዚ እቲ ሰብቲ በቲ ኣመለኻኽትኡ ምኽንያት ዘይዓብን ወትሩ ኣብ ሓደ ቦታ ዝፀንሐን እዩ ብዛዕባቶም ብኢጎ ዝምርሑ ሰባት ትፈልጦ ዘለካ ነገር እዚ እዩ ሓደ ጌጋ ወትሩ ይደጋግሞ ሓደ ውድቀት ድማ ደጋጊሞም ይወድቁ ለባም ሰብ ግና ሕቶታት ይሓትት ሓደስቲ ነገራት ይመሃር ሰባት ክብረቱን ተጉደልዎ እኳ ንሱ ምምሃሩ ይቕፅል ስለምንታይ ትብል እንተኾንካ እቲ ለባም ሰብ ወትሩ ቅኑዕ ክኸውን ከም ዘይግብኦ ስለ ዝተረድአ እዩ ኣብ ክንዱስ ምስ ሓድሽ ነገር ንምልማድ ለባም ክኸውን ከም ዘሎ ኣጸቢቑ ይፈልጥ እዩ ሳልሳይ ምልክት ንዓወት ኣብ ዘይተኣማምን መሰረት እዮም ዘንብርዎ ንሶም ሓቀኛ ሰብ ማለት ዘይበኪ ዘይስበር ኢሎም ይኣምኑ ከምኡ ዘይምግባር ድማ ከም ስዕረት ይመስሎም ሓደ ሰብ ነቐፌታን ተቕሪብሎም ከም መጥቃዕቲ ዝፈጸመሎም እዩ ዝመስሎም ዓሻ ሰብ ስምዒት እውን ሰባት እንተርእዩ ከም ድኹም ገይሮም ከም ዝቆፅርዎ እዩ ዝሓስብ ግናኸ ድኹም ዝገብሮ ሓቀኛ ምኽንያት ንኻልኦት ንምውዳቕ ምቅላሱ እዩ ከምዚኦም ዝበሉ ሰባት መንነቶም ዝሃንፅዎ ኣብ ልዕልነት እዩ ብኣንጻሩ ለባምን ጥበበኛን ሰብ ድማ ኣብ ስርዓት ርእስኻ ኣብ ምቁፅፃርን ስምዒትካ ኣብ ምግታዕን እዩ ዝሃንፆ ምኽንያቱ ሓቀኛ ፅንዓት ማለት ኣብ ሰውነት ካብ ዘሎ ጭዋዳ ዘይኮነስ ኣብ ማእኸል ቅልውላው ኣብ ውሽጥኻ ብዘሎ ህድኣት ይዝልካ ብዘይካ ምኹራይ ምስማዕ ምኽኣል እዩ ሰብ ምዃን ማለት ስምዒታትካ ምድፋእ ኣይኮነን እንታይ ደኣ ንስምዒትካ ክኢላ ምዃንን ምግላብን እዩ እቲ ራብዓይ ምልክት ዝቃለሱ ንነገር ንምርዳእ ዘይኮነስ ቅኑዕ ኢኻ ንክበሃሉ እዩ እዛ ምልክት እዚኣ ዓያሹ ሰባት ካብ ፍቕራዊ ዝምድንኦም ካብ ስርሖም ካብ ኣዕሩኽቶም ስለምንታይ ከም ዝፈላለዩ ከምኡውን ኣብ ሂወቶም ዘሎ ሰላም ስለምንታይ ከም ዝስንዎ ብንጹር ተርኢ ዝካትዑ ንምርዳእን ፍልጠት ንምጥራይን ዘይኮነስ ንምዕዋት ጥራይ እዩ
ለባማትን ቁንዓትን ምዃኖም ንምርጋጽ ዘይፍንቅልዎ እምኒ የለን። ክትዛረብ ከለኻ ቃላትካ እናመዝመዙ ጌጋ ክረኽቡ ይጽዕሩ። ስለምንታይ ከምዚ ገብሩ ትብል እንተኾንካ ንከምዚኦም ዝበሉ ሰባት ቁኑዕ ምዃን ማለት መንነቶም እዩ። ከምኡ ኢላይ ሓሰብኩን ክብሉ ፈጺምካ ይትሰምዖምን ኢኻ። ኣብ ክንድኡስ ሓንሳብ ብኸመይ ከም ተጋግኻ ክርእካ ክብሉ ኢኻ ትረኽቦም። እዚ ድማ ምልክት ፍርሕን ስግኣትን ስዕረትን እምበር ናይ ልቦና ምልክት ኣይኮነን። ጥበበኛ ሰብ ክትከውን ተደሊኻ ንዝርባትን ክትዓትን ንምምሃር ኢልካ ጀምሮ። ሓደ ሰብ ክቃወመካ ከሎ ፈጺምካ ከም መጥቃዕቲ ተቑፀሮ። ተመልከት፣ ዕቤት እንብሎ ነገር ወትሩ ቅኑዕ ክትኸውን ከለኻ ይመጽእን። ንምግጋይ እውን ድልውን ፍቓደኛን ክትኸውን ከለኻ ኢኻ ትረኽቦ። ደው ምባል ዝጽናዕ እኮ ደጋጊምካ ብምውዳቕ እዩ። ስለዚ ወዲቕካ ምትንሳእ ኣይትጽላእ። ሓምሻይ ምልክት ካብ ገዛእ ርእሶም ወጻኢ ንኹሉ ሰብ ገበነኛ ገይሮም ይኻሱ። እዚኣ ናይ ዓሻ ሰብ ናይ መወዳእታ ምልክት እያ። ከምዚ ዓይነት ሰብ ኣብ ህይወቱ ዝኾነ ነገር እንተጋጠሞ ናብ ዓለም ጻብዕቱ ዝቐስር እምበር ኣነ ሓደ ክፋል ናይ ፀገም ኢሉ ፈጺሙ ኣይሓስብን። ኣፍቃሪቱ ጸሊኣቶ እንተኸደት ንሳ ስምዒታዊ ስለ ዝኾነት እያ ይብል። ሓለቑ ካብ ስራሕ እንተሰጎጎ ንዓይ ስለ ዝጸላኣኒ እዩ ይብል። ህይወቱ እንተተበላሸወ ፀገም መንግስቲ ወይ ናይቲ ስርዓቱ ይብል። ንዝኾነ ይኹን ነገር ሓላፍነት ክወስድን ጌግኡ ናቱ ምዃኑ ኣሚኑ ክቕበልን ኣይደልን። ኣብዚ ክንዝንግዖ ዘይብልና ነገር ህይወት ንኹሉ ሰብ ያጦፍ እትብሎ። ከምዚኦም ዝበሉ ሰባት ግና ኣብ እምኒ ዝበጽሐ ነገር ተኸሳሲ ካልእ ሰብ ኢሎም የላግቡ። እዚ ብዙሕ ሰብ ክሰምዖ ዘይደሊ መሪር ሓቂ እንታይ ምዃኑ ክነግረካ። ህይወትካ እንተተበላሹ እቲ ጌጋ ናትካ እዩ። እዚ ድማ ጽቡቕ ነገር እዩ። ምክንያቱ ነቲ ፀገም ንስኻ ከም ዝፈጠርካዮ እንተኣሚንካ ንስኻ ባዕልኻ ምልስ ኢልካ ክትዕርዮ ስለ ትኽእል እዩ። ነታ ቀደም ዝነበረት ኣፍቃሪትካ ንወለድኻ ንኹነታት ኣየር ምኽሳስ ኣቋርጽ። ሓላፍነት ምውሳድ ጀምር። እቲ መስርሕ ዝሓለፎ ከቢድን ስቃይን ዝበዝሖ እንተኾነ እውን ነቲ ሓቀኛ መንነትካ ምልስ ኣቢልካ ትረኽበሉ በዚ ስለ ዝኾነ ጌጋኻ ብገዛእ ርእስኻ ክትዕሪ ትኽእል ኣለካ። ሓቀኛ ለባም ሰብ ኣብ ህይወቱ ሓደ ፀገም ምስ ዝርኢ እቲ ፀገም ናተይ እዩ ግን ክዓርዮ እየ ክብል ዝኽእል እዩ። ኣብ መወዳእታ ከምዚ ዓይነት ሰብ ምዃናን ዘይምዃናን ብኸመይ ክነረጋግጽ ንኽእል? ንርእስኻ ዝተፈላለዩ ሕቶታት ምሕታት። ቀዳማይ ሕቶ ካብቲ ዝፈልጦን ላዕሊ ድየ ዝዛረብ ዘለኹ ኢልካ ንርእስኻ ሕተት። ካልኣይ ኢጎይ ንነገራት ክመርሖ ፈቕደሉ ድየ ዘለኹ። ሳልሳይ ንሓቀኛ ጽንዓት ምስ ናይ ሓሶት ህላውነት ኣደናጊረዮ ዶ? ራብዓይ ዝካታዕ ንምዕባይን ፍልጠት ንምጥራይን ድዩ ወይስ ንምዕዋት ጥራይ? ሓምሻይ ሓላፍነት ካብ ምውሳድ ንላዕሊ ኣጻብዐና ሰባት ዶ ይቕስር ኣለኹ? ነዘን ሓሙሽተ ወሰንቲ ሕቶታት ንርእስኻ ምስ ሓተትካ ንሓንቲ ሕቶካ እወ ዝብል መልሲ እንተረኺብካ ፈጺምካ ይትሸበር። ነቲ ፀገም ምፍላጥ 50% እውን ኣይትፍታሕ እዩ። ስለዚ እዚ ንምዕራይ ብቐጥታ ናብ ስራሕ ክትኣቱ ኣለካ። እዚ ናይ ሞት ፍርዲ ኣይኮነን። እዚ ናይ መጠንቀቕታ ደወል እዩ። ዓሻ ሰብ ከምኡ ምዃኑ ዘይኣምን ሰብ ንዘለኣለም ኣብቲ ዘለዎ ናይ ውድቀት ቦታ ኮይኑ ህይወቱ ይደፍእ። ግን ከምኡ ምዃኑ ኣሚኑ ንምልዋጥ ዝጽዕር ሰብ ንዘለኣለም ህይወቱ ይሐድስ። ለባማት ዝሓትት ሰብ ሓንሳብ ዓሻ ይበሃል። ዘይፈልጦ ዘይሓትት ሰብ ግና ንዕምርኡ ዓሻ ኮይኑ ይነብር ዝብሉ በዚ ምኽንያት እዮም። ሎሚ እትሰምዖ ጽቡቕ ዜና እንታይ ምዃኑ ተፈሊጥካ ኣብ ዝኾነ ይኹን ናይ ዓሻ ሰብ ምዕራፍ እንተሃለኻ እውን ነዚ ክትግልብጦ ትኽእል ኢኻ። ዝኾነ ሰብ ኣብ ህይወቱ ሓደ እዋን ዓሻ ኮይኑ ሓሊፉ እዩ። እዚ ገበና ኣይኮነን። ኣብኡ ተጣቢቕካ ምንባር ግና ኣብ ልዕሊ ርእስኻ ትፍጽሞ ዓብይ ገበን እዩ። ስለዚ ጽኑዕ ጠንካራ ውሳነታት ዝውስን ሰብ ክትከውን እንተተመኒኻ ሎሚ ንፀገማትካ ተጋጠሞም። ብዙሕ አንብብ፣ ዝሓሸ ኣዳምፅ፣ ሒደት ተዛረብ። ከምኡውን ኣብ ልዕሊ ርእስኻ ሙሉእ ሓላፍነት ውሰድ። ካብ ኩሉ ንላዕሊ ክሳብ ሕጂ ጸኒሕካ ነዛ ቪድዮ እንተተኸታተልካ ንስኻ ለውጢ ትደሊ ሰብ ኢኻ ማለት እዩ። እዚ ድማ ናይ መጠንቀቕታ ደወል ይኹንካ። ስለዚ ክትግንዘቦ ዝደሊ ነገር እንታይ እዩ? ዓሻ ሰብ ምዃን ማለት ጉድለት ልቦና ኣይኮነን እኳ ድኣስ ንምዕባይን ምልዋጥን እምቢ ምባል እዩ። ግን ልክዕ ኢጎኻ ገዲፍካ ጌጋኻ ተቐቢልካ ንምልዋጥ ክትስጉም ምስ እትጅምር ብዘደንቕ መንገዲ ብኣወንታዊ ጎኑ ሓደገኛን መፍርሕን ሰብ ትኸውን። ስለዚ ንርእስኻ ከም ሓደ ዕላማ ዘለዎ ሰብ ክተምህር ጀምር። ብህውከትን ጭድርታን ኣብ ዝመልአት ዓለም ብህድኣት ዝስጉም ብስቕታ ስርሑ ዝሰርሕ ልቦና ዝተላበሰ ሰብ እዩ ኣብ ነገራት ልዕልና ዝሕዝ።
ነቲ ሰብቲ ንምዃን ድማ ሎሚ ምስ ደኽመትካ ምቃስ ጀምር። ነዛን ቪድዮ እንተፈቲኻያ ላይክ ስድራ ናይ ዝኦም ነገር ቻናልና እንተዘይኮንካ ድማ ከምዚኦም ዝበሉ ቪድዮታት ንኽበጽሑካ ሰብስክራይብ ብምግባር ኣባል ስድራ ቤትናኹን። ይቕኒየለይ።